ክቡራትን ክቡራን ሰማዕትና ኣብዚ ቐጺልና ካቶሊካውያን ጳጳሳት ኤርትራ መልእኽቲ ሰላም እንክብሉ ኣብ ጎረቤት ኢትዮጵያ ተፈጢሩ ንዘለዉ ግሓትሕት ዘለዎም ሻቕሎት ብዝምልከት ይእዜየኒ ለሰላም ንትልዋ ሕጂ እውን ንሰላም ምስ ዓባ ብዝብል ኣርእስቲ ዘመሓላለፎ ምሕፅንታ ክነቕርበልኩም። ክቡራትን ክቡራንን ህዝበ እግዚኣብሔር፣ ከም መንፈሳውያን መራሕትን ጓሶት ህዝበ እግዚኣብሔርን ዜጋታት ሃገርን እዚ ኣብ ጎረቤትና ኢትዮጵያ ተፈጢሩ ዘሎ ውግእ ሓትሕት ኣዝዩ ከም ዘሸቐለና ብዓብዪ ሓዘን ክንገልጽ ንደሊ። ውግእ ቀታልን ኣሰንካልን ኣዕናውን ኣዘናባልን ነባሪ ቂመ በቐልን ዝዘርእ ጸረ ህይወትን ጸረ ምዕባልን ጸረ ሕብረትን ዝኾነ ተግባር ምዃኑ ኣብ መላእ ዓለም ብፍላይ ከዓ ቀርኒ ኣፍሪቃ ዝርከቡ ህዝብታት ኣጸቢቖም ዝፈልጡ ሓቂ እዩ። ይኹን እምበር ብዘይ ምቁራጽ ይቕጽል ከም ዘሎ እውን ዝከሓድ ኣይኮነን። ውግእ ክትጅምሮን ከለኻ እምበር መኣስ ዝውዳእ ኣበይ ዝውዳእ ክትፈልጦ ዘይከኣል ኩሉ ኣብ ውግእ ዝሳተፍ ተሸናፊ እምበር ኣሸናፊ ክኸውን ኣይክእልን እዩ። ከምቲ ቅዱስ ኣቦ ናይ ዮሃንስ ጳውሎስ ካልኣይ ዝበልዎ ዝኾነ ዓይነት ውግእ ትርጉም ዘይብሉ ትርእዮን ወትሩ ዘይፈትሓውን እዩ እዩ ነገሩ። ውግእ ነተን ኣርባዕተ ዓንድታት ሰላም ማለት ሓቂ፣ ርትዒ፣ ፍቕሪ፣ ናጽነት እዩ ዘብርስ። ሓቂ ሰባት ንናይ ባዕሎም መሰላት ምርግጋጽ ጥራሕ ዘይኮነ ንናይ ካልኦት መሰላት እውን ምስ ዘረጋግጹ ሓቂ ንሰላምታ ኣንጻ። ርትዒ ወይ ፍትሒ ሰባት ንናይ ካልኦት መሰላት ብምኽባር ንተፈጻምነቶም ክጽዕሩ ርትዒ ወይ ፍትሒ ንሰላምታ ኣንጻ። ፍቕሪ ሰባት ከምቲ ናቶም ናይ ካልኦት ሓገዝ ከም ዘድልዮምን ምስ ካልኦት ብፍላይ ኣእምሮኣውን መንፈሳውን ክብርታትን ክሳተፉ ፍቕሪ ንሰላምታ ኣንጻ። ናጽነት ሰባት ብኣእምሮ ተመሪሖም ናይ ተግባራቶም ሓላፍነት ምስ ዝስከሙ ናጽነት ንሰላምታ ኣንጻ። ንሎምን ጽባሕን ብዓይኒ እምነትን ልቦናን ጠሚትካ ነገራት ወይ ኩነታት ወትሩ ከምቲ ኣባይታ ዝመስልዎ ኣይኮኑን። ስለዚ ሕቶ ሰላም ካብ ሰብኣዊ ክብርን ሰብኣዊ መሰልን ፈሊኻ ክርአ ኣይከኣልን። ኣብ መንጎ ሰላምን ሓቅን ዘይበታተኽ ማእሰር ኣሎ። እዚ ኸዓ ኣብ ምትሕልላፍ ሓበሬታ ቅንዕና፣ ኣብ ስርዓተ ሕጊ ማዕርነት፣ ኣብ ዴሞክራስያዊ መስርሕ ንዜጋታት ውሕስነት ዝህብ ክፉትነት፣ ንግርጭታት ብሰላማውን ብሓቀኛ ሃናፅን መንገዲ ክትፈትሕ ድሉ ምዃን። እዚኣቶም ኩሎም ናይ ነባሪ ሰላም ሃነፅቲ እያቶም ኢሉ ርእሰ ሊቃነ ጳጳሳት ዮሃንስ መበል 23። ስለዚ እዚ ኣዕናዊ ውግእን ናብኡ ዘጓህር ዘረባን ቃላትን ምእንቲ እግዚኣብሔርን ምእንቲ ህዝብታትን ብዝቐልጠፈ ከቋርፅ ነቲ ዘሰሓሕብ ዘሎ ጉዳያትካ ኮፍ ኢልካ ተላዚብካ ክፍታሕ ደጋጊምና ንጽውዕ ኣለና። ንኹልኻትኩም ካህናት ውፉያት ምእመናንን ድማ ኣብ ጸሎትን ምህለላን ክትጽመዱ ነተባብዕ። እቲ ኩሉ ዝከኣለ ንጉሰ ሰላም መድኃኔ ዓለም ይተዓረቐና። ኣብ ሃገርናን ከባቢናን ምሕረትን ዕርቅን ኣውሪዱ ሰላምን ቅሳነትን ይፍጠረልና። ቃል ካቶሊካውያን ጳጳሳት ኤርትራ።